እንታይ ክትብሊ? ሓደ ደርሆ ደስ ኢሉኒ። እንታይ ከምዚ ይስማዕ ደጋግመኒ ኣሎ። ሓደ ደርሆ ኮይኑ፣ ሓደ ደርሆ። ሓደራኻ፣ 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 ጎይታ ማዕረይ፣ ሓደራኻ፣ ሓደራ። ደጓል፣ ወይ ገዛ ክራይ ትውስኺ፣ ወይ ድማ። እሺ፣ ኦራይት፣ ኬፍ ደቂ ዓበይቲ ናይ ኤልሳቤጥ ቻናል ተኸታተልቲ፣ ሃመይ እኒአኹም? ድሕና ዲኹም? ዘለና ዝተለመደ ብልሓወዱ ብዝናኑ ፍትሕ ብልቡ ቪድዮታት ተመሊሰ መፂአኩም። ካብኹም ድማ እዚ ቻናል ሓድሽ ተኾኑ ሳብስክራይብ ምግባር ናይዚ ሓሪፍ ዝኾነ ቻናል ምቅልቃል ትኽእሉ ኢኹም። ነባራት ድማ ላይክ እናገጨና ናብ ቪድዮ። እስኪ ኣብዚ ናይ ኣና ናይ ኣውቺ ቪድዮ ሪኢኹማ ትኾኑ ኢኹም። ኣነ ለርእየያ እየ ብዙሕ ግዜና እና ወላ ደጋጊምካ ተሪኢኻያስ ብጣዕሚ እያ ትስሓብና። እስኪ ሓቢርና ንርኣያ። ደርሆ ደስ ኢሉኒ። ሓደ ደርሆ ደስ ኢሉኒ። ሓደ ደርሆ ደስ ኢሉኒ ማለት? ደስ ኢሉኒ። ቃሕ ኢሉኒ። ሓደ ደርሆ፣ ሓደ ደርሆ። ዋ፣ እቲ ሓደ ደርሆ ደስ ኢሉኒ። እንታይ ክትብሊ? ሓደ ደርሆ ደስ ኢሉኒ። እንታይ ከምዚ ይስማዕ ደጋግመኒ ኣሎ። ሓደ ደርሆ ኮይኑ፣ ሓደ ደርሆ። በቃ ደስ ኢሉኒ። ኣትዋይ ከጫንዮ በቃ ጨኖ ደስ ኢሉኒ። ትጫንዮ፣ ትበልዕዮ? ክጫንዮ፣ ክጫንዮ ደስ ኢሉኒ። እሞ ልጭነ ሲንክስ ሓደ ደርሆ ክጫንዮ ደስ ኢሉኒ ትብልኒ? ደስ ኢሉኒ በቃ። ጥንሱ። እንታይ ክትብሊ ክሰምራዮ? ጥንሲ ኣትኩም ገብረኒ ኣሎ። እሞ ጥንስስ ሓደ ደርሆ ደስ ኢልኪ? እሞ ደስ ኢሉኒ፣ እንታይ ችግር እኒዎ? ማለት እዩ። እና ሕሰብሉ እስኪ። ከምፅለይ። ካብ ከምፅል ሓደ ደርሆ? ኣልሽካ ትምፀለይ ካብ ደገ ካበይ ድለ ምፃእ? ዋ፣ ካበይ ክእልሸልኺ ሓደ ደርሆስ? ካበይ ከምፅልኺ ሕዚ ንጎ ሓደ ደርሆ ኢለ ድየ ክእልሽ? ፍቆዶ እንዲ እኒዋ ደርሆ ደድሕሪ እንትዘርሞ ምሸላ ትምፀለይ ንጎ ስለ ዝኾና ኣለ ህዚ ክሸና እየን። ዋ፣ ሰዓት ለ ፈሊኺ ክቃሕ ኢልክን እያ። ዋ፣ ኣተይ ደስ ኢሉኒ በቃ። ደርሆ ደርሆ ላዘርኩስ፣ ሓደ ክእልሽ ና ደርሆ? ዋ፣ ንሽ ትሓፍሪ ዲኺ? እሞ ኣነ እኮ ህዚ ደስ ስለለለኒ እምቢ እኮ ለይቲ ተልነግረካ ነይረ፣ ገዚእኻ ትምፅእ ነይርካ፣ ኣሲርና ንሓድር ነይርና። ካብ ብዙሕ ትሸን ነይራ። እሞ ሓደ ደርሆ ሰ ይምፅእ? ዋ፣ ዓዊዱ ትብልኒ ሓደ ደርሆ ሃውኒ። ኣይደሊ ኣምፅሊ ዓውተይ፣ ደስ ለለክ ነገር ኩሉ ገረልኪ ወደ ኢልካኒ። እሞ ምጭናይ ደቐርስ ጥዑይ ጨና ጓል ለይትኒ። እሱ ደስ ኢልኒ በቃ፣ ናቱ ጨና እዩ ደስ ኢልኒ። ኣታ እንታይ ኢና ንገብሮ? እዚኣ ከባድ ማርያም በቃ ማለት ኣወዳት ምስ ተሓዚኹም ግዴታ እዚ ሃም ዝበሎ ትፈልጡ ነይርኩም ግዴታ ማለት ኢና። ከቐለለ ድሌት ተማልኡ ግዴታ እዩ ማለት ምልክት ክወፅኦ እዩ ወይ ናብ መርዓ ዋጣ ምስ ተፀውዓ። ኪዱታ ናይ ተኣቶ ኣሎ። ኣይ፣ እዚ ዋጣ። ኣይደሊኹም ዳ። እንታይ ናይ ደሊኻ? ናብዚ መርዓ ዋጣ እኮ እየ ተፀዊዐ መፅአ እኒኹ። እንታይ ዋጣ እዩ እኒ ዋጣ? እንታይ ዋጣ እውን እንታይ ድዩ እኒኦ? ኣይትሪእዎን ኣሎ። ኣፋይቶ እኮ ኣሕመድ። እዚ ከይኾን ዋጣ። እዚ ዋጣ እዩ። ዘይትፈጥሮ ኮንካ ሲካ እቶና ሲካ። ታኻ ዋርድያ ዳ? ዋ፣ ኣይኸስን። ኣፋይቶ እዩ እዚ። እንታይ እዩ ነፋሒቶ? እቶና ማሲካ ናብዚ መርዓ ኢና መፂና ኢና። ክላማ ክላ፣ ከመይ ድዩ ዋጣ ዝኾነ? ዋ፣ ከመይ? ረዮ እስከ። ረዮ። ዝለ ምውጣ እንዲ። እቶና ማቶ ሲካ። ኣይ፣ ኣዩ ሲካ። ጠሚካ ኢኻ ትመስል። በአንድ ዋጣ ኮይነ ተፀዊዐ እቶና ቃ፣ ወይም ታሰይ ትፀውዕና። ኣትሱ፣ ጽንሕማ ጽናሕ። ኣንተ ኸላ? ጽናሕ፣ ጽናሕ። ኣንቲ ሰበይቲ በዓል ዋና ዘለኽዮ፣ ምጽእ እንዶ ምጽእ እትውኒ፣ ኣብቲ ደገ ኣፍ ቤትኩን ነኽዮ፣ ኣብቲ ደገ ኣፍ ቤትኩን ነኽዮ። ኣንተ ኸላ ኣይትቐል። ኣቶ፣ ዋ። ኣቶ ተዓለ። በዓል ዋና እየ ደሪፈ ክጽዋዕ ደልየ፣ ቀስ በል። ዋ፣ ዋ። ምጽእ እንዶ ምጽእ፣ ምጽእ፣ ምጽእ። ኣታ ናዚ ስለ ዘይፍለይ እዋን። ነፋሒቶ ሒዝካ ስዋጣ፣ ኣረ መቸኻ በቃ። ስዲ መካረይ። እዞም ድዮም ተመካረይ? እዚ ስን ዓዲ ሃገር፣ ዋይ በላ፣ ገጽካ ትከውን። ስምዒ እስከ እቲ። ኣሎ። እንታይ ዋይ ትማል ምሸት ምሳኺ ዝኣቱ ዝነበረ? ዓርከይ። ትማል ጋግ ኣፉ ብቕድሚ ሒዝኪ ዝኣተኺ? ዓርከይ። ገጽኪ ትከውን፣ ልህልዲ፣ ዓርከይ። ደጓል። ቀትርማ ተሸፋፊንኪ ጥዕቲ ትመስሊ። እ? ምሸትካ ትካላልዕ ኣንቲ ሌባ መጭበርበሪ። ወላ ካሎ። ንመከርየ ማይክ እኮ ኣይትፈልጥን። እንታይ ደሞ ገይረ እየ? ሕድር ዝበለ ክነግረኪ። ወይ ገዛ ክራይ ትውስኺ፣ ወይ ድማ። ዝተረደእኩም። ዝተረደእኩም ኣብ ኮሜንት። ከቐለለስ፣ ዋህ፣ ኣታ ጓል ኮይንካ ገዛ ትካረስ በቃ ኣዛ እዩ ማለት እዩ ብጣዕሚ። እሺ፣ ሚልዮን። ሜሪ፣ ገዛ ክገዝእ ሓሲበስ 1 ሚልዮን ዝኸውን ዶ መመልእ ለቅሕኒ? ትርእየኒ ከለኻ ባንክ ኮይነ ደስ 1 ሚልዮን እያ። ብስሩ ከ በዚ ሎሚ ግዜ ሚልዮን ዘለዎ ሰብ ኣሎ ድዩ? ዋይ፣ እንታይ ትዛረብ ኣለኺ? ንሕና እኮ እዩ ዘይብልና እምበር ኣብ ሕድሕድ ገዛ ሚልዮን ዘይብሉ የለን። ዋህ፣ ሚልዮን? ሚልዮን? ኣንተ ወይ ሚልዮን ታዲያ ሸሓት ገራቶ። ከም መቃለሊ ሒዝካዮ ዋ። እሺ፣ እንድሕር ሕድሕድ ገዛ ሃልያ ማለት እዩ፣ ጥራሕ የኢለ ማለት እዩ። ተሃሊኩምና ኣብ ኮሜንት ጽሓፉለይ። ዋ፣ ዘ60 ኣጥፊእካ ተኮይኑ እኒአኒ። ኣብዚ ሕዚ ሰዓት ደገ ትወጽእ ከለኻ። ሓደራኻ ጎይታይ መዓረይ፣ ሓደራኻ፣ ሓደራ። ካብቲ ንፈልጦ ሰውረና ጎይታይ መዓረይ። ንፈልጦ ሰውረና። A few moments later. Run. እሺ፣ እዛ ፓትሮን ምስ ረኣኻያ። ከማይና ኢና ኣብ ትግራይ ዘለና ሰባት ማለት እዩ። ሓደራኻ፣ ሓደራኻ። ኣብ ካሊእ ዓዲ ዘለኹም እኳ እንታይ ትፈልጡ ኢኩም ዋይ። ኣብ ትግራይና ኣብ መቐለ ዘለና ሃማላላያ ንወፅእ ንኣቱ ኣለና። ወይለከ። እና ከባድ እያ። ከመዲኦም ዝበሉ እዮም እሱ። ኣብ ምድቃስ ነይረ ዓሪፈ እስከ የዕርፍ ስም። ከሪኦም እየ ደሓን። ይምጻእማ። ኧረ እንታይ ዓይነት ሰብ። መጺኻ ዶ? በቃ ኩሉ ግዜ እናጸርጸርካ ክትሓልፍ። ኣንታ ከመዲኦም መሲሉ እኳ። ንፈጣሪስ ተመስገን በል። ምንጽርጻር ክትገድፎ ምእንታ። ኣነ ሓደ እናድደኒ ሰርፕራይዝ ኢሎምስ ኢለካ ኣለኹ። ዓሚቶም ኣብዚ ከፍ ኣቢሎምኒ። ቋሕ ተበልኩ ሰብ የለ ኦም የላ። ኣንታ ወደይ፣ ሕዝስ ንምንታይ ኢኻ ጸዊዕኻኒ እኮ ዝብለካ ዘለኹ? ከፍ እንደ ህድእ እንደ በለ ከፍ ኢልና ነዋግእ። ንዓኻ ዓርከይ እሙን ኢለ ጸዊዐካስ። ፍታን ረጊጽካ ዲኻ እግርኻ? መን? ኣነ? እንታይ እማ ሰርፕራይዝ ንገረና እንዶ ባይ። ኣይረገጽኩ። ፎ። ረጊጽካ ግዲ። ኣይረገጽኩን። ደሓን እማ ንሱ ይጽንሓና። ኣንታ እንድዕላ ድዮም? ንምንታይ ኢኻ ጸዊዕኻኒ? ክነግረካ ደሊኻ? ተኸፊልናሉ ኔና እምንማ። ፍታን ለኽዮም እዮም ከፍ ኣቢሎምና። እንታይ? እወ። እንታይ ኢልካ ደኣ ንዓይ ኮፍ ኣቢልካኒ? ሓደ ክንከውን ኢለ። ዕርክነትና ደኣ ንመዓዝ? ዋ፣ ሓቂ ዕርክነት ደኣ ንመዓዝ? ኣብ ችግርካ ይኹን ኣብ ሕማቕ ነገርካ ይኹን ማዕረ ትኾን እኒኤካ ምስ ዓርክኻ እና ምሳኻ ኮይኑ ኣብ ጎንኻ ክኾን እኒኤዎ። ሞችኻ። ሰይጣን ኣሰሓሒቱ። እንታይ ይኾን? ኣሃ፣ ቀሺ ድዮም እኒኤው? ከመይ ውዒልኩም ኣቦይ ቀሺየ? እግዚኣብሔር ይመስገን ዝወደይ። ኣቦይ ቀሺ፣ ዓለማዊ ኣጽሊእኒማ መንፈሳዊ ክኸውን ደልየ፣ ክንሳህ ደልየ መጽየ። ጽቡቕ፣ ዘይእግዚኣብሔርስ ከምኡ እዩ ዝደሊ ዝወደይ። ኣቦይ ቀሺ፣ ናተይ ሓጢኣት ግን ብዙሕ እዩ። ክንደይ ሓጢኣት ዘይሰማዕና፣ ስኢልካ ደኣ ንገረኒ፣ ንስሃ ዘይሓጹ ሓጢኣት የለን። ውይ፣ ውይ፣ ሰብ ቀቲሉ እኮ ይኾን። እዚ ኩሉ ሓጢኣትስ ንስኻ ሰሪሕኻዮ? እንታይ እሞ ክገብር ኣቦይ ቀሽየ? ሰይጣን እኮ የሰሓሒቱኒ። ዋይ ወሪድዎ ሰይጣን። ካባኻ ይመሃር ሰይጣን። እሞ እንታይ ይሓይሽ? እንታይ ክትገብር ደኣ? ንዓኻ እንኳን ኣብ ገነት ኣብ ሲኦል ቦታ ይርከበካ። ኧረ ኣቦይ ቀሽየ በጃኹም። ኣይ ዓቕመይን፣ ፈጣሪ ይርዳእኻ። እንኳዕ ባዕልኹም ዶ ቀቲልኩም ዘይምኸደ ማለት ከይትሕሽዉ ወይ ለለ ከይትናገርሉ ሰብ ኢሉ ማለት እዩ። ዋ፣ ዝለኩ ከቢድ እዩ። ኧረ ሉክ፣ ሉክ፣ ሉክ። ንመርዓቱ ቀቲሉ ኣብ ገዛ ዓጽይዋ ተሰዊሩ እንዳተባሃለ እስኪ ሓቢርና ንርኣያ እዛ ቪድዮ። ካብ ናይ ሓጎስ ዳስ ናብ ናይ ሓዘን ዳስ ተቐይሩ። ክፉእ ኣይትርከቦ ኣሕዋት። እዚ ሕጂ ንሕና ንሓልፎ ዘለና መሪር ሓዘን ኣብ ማንም ወዲ ሰብ ኣይብጻሕ። ብኽብሪ መርዓ ጌርና ብደስታ መርዒናያ ከይጸንሐት ገና ክልተ ወርሒ ከይመልአት፣ እዚ ኣብዚ ምስሊ እትርእይዎ ዘለኹም ጽጋቡ ሃይሉ ሓለፎም ዝበሃል ሰብኣያ ንሓፍትና ብግፍዓዊ ኣገባብ ቀቲሉ ኣብ ገዛ ዓጽይዋ ተሰዊሩ ኣሎ። ክሳብ ሕጂ ኣበይ ከም ዘሎ ኣይተፈለጠን። ስለዚ ዝኾነ ሰብ ብዛዕባ እዚ ሰብ ሓበሬታ ዘለዎ ወይ ዝረኣዮ ሕጊ ክረኽቦን ፍትሒ ክነግስን ክትተሓባበሩና ብሽም እግዚኣብሔር ንልምነኩም። ብፍላይ ድማ ኣብ ውሽጢ ትግራይ ዘለኹም ወገናትና፣ ኣብ ዓፋር፣ ኣዲስ ኣበባን ከባቢኡን ዘለኹም ኣሕዋት፣ ኣብ የመንን ጎረባብቲ ሃገራትን ዘለኹም ተቐማጦ፣ እዚ ሰብ እዚ ካብ ትግራይ ወፂኡ ክኸውን ስለ ዝኽእል ብዝለዓለ ጥንቃቐ ተኸታቲልኩም ናብ ሕጊ ክተቕርብዎ ወይ ድማ ንዓና ክትሕብሩና ንላቦ። በጃኹም እዛ መልእኽቲ ንኹሉ ክትባጻሕ ሸር ብምግባር ሓግዙና። ፍትሒ ክነግስ ኣለዎ። ኣታ ከቢድ ግዜ በጺሕና ማርያምን፣ በቃ ማለት ብዙሕ ነገር ለይእመነሉ ግዜ በጺሕና እና ብጣዕሚ ከቢድ እዩ እኒኦ። እና እስኪ ላይክ ሼር እናገበርኩም እስኪ ናብ ብዙሓት ሰባት ንክትባጻሕ ግበርዋ እዛ ቪድዮና። ንመላእ ስድራ ቤት ጽንዓት ይሃብኩም። እሺ ጋይስ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብናይ ፍትሒ ብሓፈሻ ንራኸብ። ክሳብ ሽዑ ላይክ፣ ሼር፣ ሳብስክራይብ እናገበርኩም ተጸበዩና ኣለና። ይመችኩም ደቂ ዓበይቲ። ሸብሸብ።